ሰላማት፣ ከመይ ትኾኑ? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። እሺ፣ ከምኡ እውን ናይ ስታሊን ገብረስላሴ ንውሕ ዘለት መደብ እኒኣ፣ ተኸታቲልና ንመለስ። እሺ፣ እሺ። ኣበለ ክቡራት ተመልከትና፣ ዛራ ሚድያ ኔትወርክ ከም ትከታተሉ ዘለኹም እዋናዊ ዛዕባ ኣለና። ከም ሰበር ዜና ዓይነት ኣለትና። ናብ ጉዳይ ትግራይን ኤርትራን ጉዳይ ጽምዶ እውን ክነልዕል ኢና። ኣብ መስመር ጋሻ ኣለና። ካብ ኣስመራ ኣወል ስዒድ ኣብ መስመር ኣሎ እሞ ሎማዓንቲ ጉዳይ ኣሎ ካብ ትግራይን ካብ ኤርትራን ዝምልከት። ጽባሕ ንግሆ ድማ ናብ ትግራይ ዝገይሹ ካብ ኤርትራ ንብዙሕ ዓመታት ዝተቐመጡ ተጋሩ ኣለዉ፣ ብዝተፈላለዩ ምኽንያታት ኣብ ኤርትራ ዝነበሩ። ብዛዕባ እዚ፣ ንመን እዮም ንትግራይ ዝመፁ ዘለዉ፣ ዝምለሱ ዘለዉ፣ ብዛዕባ እዚ፣ ብዛዕባ ኣብ መንደፈራ ዘለዉ ናይ ዓድዋን ናይ መንደፈራን ጽምዶ ዝምልከት እውን ጻንሒት ክንገብር ኢና። መስመር ስለ ዘሎ ብቐጥታ ግዜ ከይወስደሉ ምእንታን ናብኡ ክነብል ኢና። ምሳና ጽንሑ። ናብ ካሊእ ሼር ግበርዎ። እዚ መደብ እዚ ዓብዪ ጉዳይ እዩ። ሳብስክራይብ ተዘይገርኩም ቻናል እዚ ሳብስክራይብ ግበርዎ። ናብ ቀጥታ ናብ ኣወል ክንሓልፍ። ኣወል፣ ኣብ መስመር ኣለኻ ዶ? ኣለኹ ስታሊን። ከመይ ኣምሲኻ? ኣለና። ከመይ ቀኒኻ? ሰላም እዩ፣ ሰላም እዩ ስታሊን። ያው፣ ኣብ ሚድያ ኸ ኢንተርቪው ጌርካ ነርካ እምበር ኣብ ዛራ ሚድያ መጺኻ ይትፈልጥ እሞ እንኳ ዳሕና መጻኻ። እንኳ ደሓን ጽናሕ ስታሊን። ታንክ ዩ። ሕጽር ክነብሎ እቲ ጉዳያት፣ ብዙሕ ጉዳያት ተከናውነ ኣለኹም መስለኒ። ብቲ ናይ ጽባሕ ዝመጹ ተጋሩ፣ ልዕሊ 100 ዝኾኑ ተጋሩ ገለ ዝመጸሉ፣ ያው ሰሚዕና ነርና። እቲ ጉዳይ እስካብ ዝከናወን ኢና ኢና ተጸቢና ኣቐሚጥና ነርና እምበር፣ ያው ትፈልጦ ኢኻ፣ ኣብቲ ጉዳይ እውን ኣለና እዮ እሞ። እስቲ ኣብርሃል፣ እስቲ ንእሽተይ ንገረና ብዛዕባ እንመን እዮም፣ ከመይ ዝበሉ ተጋሩ እዮም ዝመጸ ኣለዉ? ብምንታይ ምንታይ ኩነታት ኣብኡ ዝነበሩ? ናይ ሎሚ ፍሉይ እዩ ነይሩ ስታሊን። ብጣዕሚ ንኩልና ሰርፕራይዝ ዝገበረ መደባት እዩ ነይሩ። ትማሊ ኣትሒዙ እዩ ጀሚሩ እቲ ውራይ። ብዓዲ ኋላ ገይሮም ዝመፁ ተፃወትቲ ኩዕሾ፣ ደቂ ተባዕትዮን ደቂ ኣንስትዮ ናይ ቮሊቦልን እዩ ተቐቢሉ ውዒሉ ዞባ ደቡብ። ደሓር፣ እዚ ናይ ሎም መዓልቲ ንሕና ሒዝናዮም ዝመጻእና፣ ኣብ ትሕቲ ቀይዲ ዝጸንሑ እሱራት ሒዝና ተሓዊስናዮም ማለት እዩ። ኣብ ግጥም እናሃለዉ ኣብ ማእኸል ስታድየም ኢና ሒዝናዮም ኣቲና ነቶም እሱራት። ከባቢ 100 ዝኾኑ እዮም። መዓዝ ተኣሰሩ እዮም እዚኣቶም? መዓዝ ተኣሰሩ እዮም ኣወል? ቅድሚ 3 ዓመት ኣቢሎም። ኣብ ውሽጢ እዚ 3 ዓመት ማለት እቲ ውግእ ኣብ ዝነበረሉ ኩነታት ኣብ ዝነበረሉ እዋን እንድዩ። እንታይ እዩ እቲ መእሰሪኦም ኣብ ኣርባዕተ እዩ ዝኽፈል። እንታይ እዩ እቶም ሓደ፣ ብስግረ ዶብ ኣትዮም ብሕጋዊ መገዲ ወፂኦም ከብቅዑ፣ ኣብቲ ኩናት ዝነበረሉ እንድዩ። እወ። ብሕጋዊ መገዲ ወፂኦም መሊሶም ድማ ብስግረ ዶብ ዝኣተዉ፣ ሓደ ድማ ብስግረ ዶብ ኣትዮም፣ ብዘይ መንቀሳቐሲ ዝጸንሑ ዝኾነ ማለት እዩ፣ ዝኾነ መለለይ ዘይብሎም፣ ኤርትራዊ ዝብል፣ ትግራዋይ ዝብል ዝኾነ ዘይብሎም፣ ማለት እዩ። እቶም ብሳልሳይ ደረጃ ዝተታሕዙ ወይ ልዕል ዝበለ ጉዳይ ዝነበሮም ማለት እዩ። እዚኣቶም ድማኒ ኣብ ሰራዊት ጸኒሖም፣ ሃንደበት ንሕና ተጋሩ ኢና ኣይምልከተናን እዩ ውትድርና ዝበሉ ማለት እዩ። እዚኣቶም እውን ብጸጥታዊ ዓይኒ ተራእዩ ጉዳዮም፣ ክምርመር ጸኒሑ። እቶም ራብዓይ፣ ብበዓልቲ ቤቶም ኤርትራውያን፣ በዲኦም ኤርትራውያን ወይ በቦኦም ኤርትራውያን ኮይኖም፣ በዲኦም እሶም ተጋሩ ዝኾኑ እሞ ግን ሕጋዊ መስርሓት ዘይፈጸሙ እቲ ዝረኽብዎ ኣገልግሎት ሲ ብበዓልቲ ቤቶም ወይ ብሽም ኣዲኦም ወይ ብሽም ኣቦኦም ኮይኑ ዝጸንሐ ናታቶም ግን ዘይብሎም ማለት እዩ። እዚኣቶም ነይሮም ኣብ ኣርባዕተ ዝምቀሉ። ሕጂ ከምቲ ንስኻ ትፈልጦ፣ ንስኻ እውን ስለ ዝነበርካ እቲ ጉዳይ፣ ሓቲትና ነርና፣ ኣብ ትሕቲ ቀይዲ ዘለዉ ክፍትሑ ዝተፈላለየ ሕቶታት ካብ ዘቕረብናዮ ኣብቲ ትፈልጦ ሓንቲ እዚኣ ነይራ ማለት እዩ። እዛ ኣብ ትሕቲ ቀይዲ ዘለዉ ፈትሑልና ዝብል። ሓደ ካብዞም ናትና እውን መፂኡ ነይሩ ብቐዳማይ፣ ኣስመራ፣ እሳ እዛ ሕቶ ተላዒላ ነይራ። ስለዚ፣ ጸኒሕናላ ኢና ነዊሕ። እቲ ኖርማል ፍኹስ ዝበለ ገበን ዘለዎም እሞ፣ ክልቀቁልና ኢልና ንመንግስቲ ብዝሓተትናዮ መሰረት፣ እቲ ክረኣይ ጸኒሑ። ትማሊ ሃንደበት ኩሎም ይለቐቑ ዝብል ብስራት ተዋሂቡና ማለት እዩ። እቲ ምሕረትሲ ንኩላቶም ይኹን። ምኽንያቱ እዚ ናይ ጽምዶ ከይዲ ብጣዕሚ ጽቡቕ ትኸዱ ስለ ዘለኹም፣ መንግስቲ እውን ተቃውሞ ስለ ዘይብሉ፣ ዝኾነ ጉድኣት ወይ ካልእ ጎድናዊ ሳዕቤን ስለ ዘይተረኣዮ፣ ሰላማዊ ስለ ዝኾነ ብዝብል፣ እቶም ካልኦት እውን ይለቐቑ ዝብል ብስራት ተዋሂቡና ትማሊ ማለት እዩ። ሕጂ ንሕና ነቶም ብዓድዋ ዝመፁ ጋንታ ሓደ ሓጎስ ክኾነልና ሎመዓልቲ ተጓይና ማለት እዩ። ተጓይና ምስኣቶም፣ ምስቶም ኣሕዋቶም ከም ዝራኸቡ፣ ዋላቶም ኣብ ኤርትራ ክንተርፍ ኢና ዝበሉ ምርጫ ኢና ጌርና። ህዝቢ ዝሰምዖ ምርጫ፣ እንታይ ይሕሸኩም፣ ክተርፍ እየ ዝብል ክተርፍ ክእል እዩ፣ ክኸይድ እየ ዝብል ክኸይድ ክእል እዩ ዝብል ምርጫ ኢና ጌርናሎም። ብናቶም ድምፂ ንሕና ንኸይድ ዝበሉ ተመዝጊቦም፣ ክንተርፍ ኢና ዝበሉ ተፈልዮም። እቶም ዝበዝሑ ክንተርፍ ኢና ዝበሉ እዮም። እቶም ዝወሓዱ ግን ጽባሕ ምስታ ትብገስ ጋንታ ምስኣ ክብገሱ እዮም ማለት እዩ። ሎመዓልቲ ግን እቲ ዞባ ዘዳለወሎም ዓብዪ ግብጃ ስለ ዘሎ ኣብኡ ክሓድሩ እዮም ኩሎም ማለት እዩ። ዋላቶም ኣብ ኤርትራ ዝተርፉን ዋላቶም ዝኸዱን ኩላቶም ኣብኡ ሓዲሮም ኣለዉ። ዓብዪ በዓል እዩ ዘስተናግድ ዘሎ ዞባ ደቡብ ማለት እዩ። ኣዝዩ ደስ ዘብል ናይ ሓጎስ መዓልቲ እዩ ውዒሉ። ህዝቢ ኩሉ ዝተሳተፈሉ፣ ኣብ ስታድየም ብቐጥታ ስለ ዘእተናዮም፣ እቲ ኩዕሾ ክርኢ ዝመፀ፣ እቲ ክፃወት ዝመፀ፣ ዋላ እቶም ተፃወትቲ ይፈለጡን ነይሮም እንታይ ዓይነት ጋሻ ሒዝናሎም ንመፅእ ከም ዘለና። እቲ ዝተረኣየ ኣቀባብላ ካብ ትማሊ ንሎሚ ዝረኣይዎ ኩዕሾ ጥራይ መሲልዎም ነይሩ። ሃንደበት ኢና ናብኡ ኣቲና። ዋላ ነቶም ዘምፃእናዮም ኣጋይሽ እውን ናበይ ንወስዶም ከም ዘለና ከይነገርና ኢና ኣምፂእናዮም። ኣዝዩ በቃ ተንካፊ ዝኾነ ስምዒት ነይሩ። ህዝቢ ሓጎሱ ግደፎ ክነግረካ ይኽእል እየ። ኣዝዩ ኣታሽሙ ነይሩ ማለት እዩ። ብጣዕሚ ጽቡቕ ነይሩ። ሕጂ ኣብኡ ሓዲሮም ኣለዉ። ወይ ሎሚ ለይቲ ወይ ጽባሕ ንግሆ እታ ጋንታ ክትብገስ ስለ ዝኾነት ምስኣ ክብገሱ እዮም። ተወዲኡ እቲ ናይ መንደፈራ፣ እቲ ናይ ዓድዋ መንደፈራ ስነ ስርዓት ተወዲኡ ሎማዓንቲ? እወ፣ ኩዕሶ እግሪ እንድዩ ነይሩ መዛዘሚ። እወ። እቲ ግጥም ምስ እንዳተኻየደ ኢና የእቲናዮም ነዚኦም። ሕጂ ዝተዳለወሎም ዓብዪ በዓል ከዓ ስለ ዘሎ ካብኡ ወፂኦም ናብ ኣዳራሽ እዮም ክቕፅሉ። ኣብ ኣዳራሽ ባህላዊ ምትእኽኻብ ኣሎ፣ ባህላዊ ፀወታ ኣሎ፣ ናይ ድራር እንግዶት ኣሎ። ስለዚ እዞም ኣጋይሽ እዞም ናትና ካብ ቤት ማእሰርቲ ዝወፁ ኩሎም ማለት እዩ፣ ዋላ እቶም ዝተርፉን እቶም ዝኸዱን ምስኦም ምስቶም ጋንታ ተሓዊሶም ኣብቲ ጓይላ ኣለዉ ማለት እዩ። ከመይ ነይሩ ናይ ህዝቢ መንደፈራ ኣቀባብላ ነቲ ናይ ዓድዋ ቲም፣ ናይ ኩዕሾ ቲም? ብጣዕሚ፣ ብጣዕሚ እሱ ግደፎ፣ እሱ ክነግረካ ኣይክእልን እየ። ዓብዪ፣ ኣዝዩ ዓብዪ ዜና እዩ። ከምዚ ዝተረኣየ ኣይፈልጥን እዩ። እቲ ዝበዝሐ ህዝቢ ዝተረኣየሉ እዩ። ወላ ብኣኣቶም እውን ብመንእሰያት ምስ ምዃኖም ኣማፅኦም ውዕውዕ እዩ ነይሩ። ኣቀባብላ ናይ መንእሰያት እዩ። መንእሰያት እሞ ረኣዮ ኢኻ። እወ። ክፍላተ ሰራዊታት እዩ ማለት እዩ። እቲ ዝነበረ መንእሰይ ናይ ዓድዋን ናይ ኤርትራን ሓዊስካ፣ እቲ ዝቕበሎም ሓዊስካ፣ እዞም ኣጋይሽ ናትና ሓዊስካ፣ እቲ ሰላም እየ ዝደሊ ዝብል መንእሰይ እቲ ብቁፅሪ ወተሃደር እንድሕር ርኢኻስ ክፍላተ ሰራዊታት ነይሩ ማለት እዩ። እዛ ናይ ኣወል ያው ብዙሕ ግዜ ምሳኻ እውን እናተደዋወልና ድሕሪ ኣስመራ ምምላሰይ ዝሃብኩኻ ኣጀንዳ እውን ነይራ እሞ ኣብቲ ኤምባሲ ዘሎ፣ ኣብቲ ናይ ኢትዮጵያ ኤምባሲ ዝግበር ሌላን ጉሌላን ንስኻ እውን በፂሕኻዮ ኢኻ፣ መንግስቲ ኤርትራ እውን በፂሕዎ እዩ፣ ዝምልከቶም ኣካላት። ብውልቀይ እኳ፣ ብውልቀይ ዘቕረብኩልኩም ጉዳይ ነይሩ እሞ ፅባሕ ንግሆ ከም ዝመፁ ሰሚዐ ኣለኹ፣ ብስራት ካብቶም ዝመፁ ሰሚዐ ኣለኹ። ኤምባሲ ኣብ መንግስቲ ኢትዮጵያ ኤምባሲ ኮይኑሲ ተጋሩ ተጋሩ ጥራሕ ናለለየ ናፈለየ ገንዘብ ናተቐበለ ናብ ኢትዮጵያ ናብ ንክመልሶምስ ብብላዕ ብገንዘብ ከም ዝመልስ ያው ኣብ ሚድያ ዝግለጽ ተተገለጸ እውን ጸገም የብሉ። ክንደይ ጸገም እናጋጠሞም መጺኡ እዩ። 3 ዓመት 4 ዓመት ናንከራተቶም ጸንሐ ናይ ኢትዮጵያ መንግስቲ ኤምባሲ ገንዘብ ናተቐበሎም በሊዕዎም ከይደ ኣዲስ ኣበባ ገሊኦም ዋላ ኣነ ያው ትፈልጦም ንስኻ ቤተሰብ እውን ንስኻ ብኣካል ዝረኸብካዮም እውን፣ ኣብኡ ዝግበር ኣብዞም ቤተሰብ ኣብዚኣቶም ጥራሕ ዘይኮነ ኣብ ካልኦት ተጋሩ እውን ክምለሱ ዝደልዩ ኣብቲ ኤምባሲ ኮነ ኢሉ ናይ ካልእ ብሄር ተጋሩ ጥራሕ ናፈለየ፣ ኮሲ ዘይደሊ ገንዘብ ዝቕበል ኤምባሲ ተፈጢሩ ኣለዉ። ኣብዚ ክስተኻኸል ዝግብኦ ካልኦት እውን ጸገም ከም ዝህሉ እቲ መንግስቲ ከመይ ተረዲእዎ ኣሎ ሕዚ? እንታይ ይመስለካ ስታሊን፣ ኣብቲ ስራሕ ናይ መንግስቲ ምትእትታው ከይመስል፣ እምበር እንታይ እዩ በታ ንስኻ ዘለዓልካያ ኣርእስቲ ኣብ ዝምልከቶ ኣካል ከድና ሕቶ ኣቕሪብና። ዝምልከቶ ኣካል ድማ ንዕኦም እቶም ኤምባሲ ሕጋዊ ሕቶ ኣቕሪቡሎም። እቲ ዝተዋህበና መልሲ እንታይ ነይሩ መስለካ? እቲ ኬዝ ዝተበገሰሉ እዋን እቶም ስድራ ዝሓተትሉ ማለት እዩ፣ ቅድሚ 3 ዓመታት ኣቢሉ እዩ ነይሩ። ስለዚ እቶም ነዚ ዓይነት ጸገም ዝፈጠሩ ኣብቲ ኤምባሲ ዝሰርሑ ዝነበሩ እቶም ጌጋ ዝገበሩ ማለት እዩ። እወ። እዞም ዓይነት ሰባት እቶም ናይ ምትላል መርበብ ዘርጊሖም ዝነበሩ እዚኣቶም ኩሎም ኣይጸንሑን። ገሊኦም እቲ ስራሕ ገዲፎሞ፣ ገሊኦም ገለ እቲ መሓውርሲ ተበቲኹ እዩ ጸኒሑ። ዓዶም ተመሊሶም። መንግስቲ ግን እቶም ከምኡ ዝሰርሑ ዝነበሩስ ንዓዶም ተመሊሶም፣ እወ። ሓደ በዲስ ኣበባ ድዩ ገለ እዩ ነይሩ። መንግስቲ ተኸታቲልዎ ማለት እዩ ብጽኑዕ። ስለዚ እዚኦም ሰባት እዚኣቶም ከምዚ ዓይነት ኣገባብ ጽቡቕ ስለ ዘይኮነ ኣብ ናይቲ ኤምባሲ ጣልቃ እኳ ክንኣቱ እንተዘይደለና፣ እወ። እዚ ኣገባብ ግን ጽቡቕ ኣይኮነን ዝብል መንግስቲ ዝምልከቶ ኣካል ሒዝዎ ኣሎ ማለት እዩ። እንተቶም ነታ ኣርእስቲ ከነልዕል ዝገበሩና ስድራ ግን፣ ጽባሕ ነዞም ዝብገሱ ዘለዉ ኣሕዋቶም ምስኦም ክብገሱ እዮም ማለት እዩ። ጽቡቕ ብስራት እዩ፣ ጽቡቕ ብስራት እዩ። ኣብ ካሊእ ዙር ዘሎ ብዛዕባ እዚ ናይ ውጽኢት ናይ ጽምዶ እውን ናይቲ ህዝቢ ነዚ ምርኻብ እውን ሓደ ኣካል እዩ። ነቲ ህዝቢ መሰረት ዝገበረ ምዃኑ ዘጠራጥር ኣይኮነን። ቀጻሊ ዝተተሓዙ ዕማማት ዝተተሓዙ፣ ካብ ምስ ጽምዶ ተተሓሒዙ ክተካፍለና ትደሊ ነገር ኣሎ ዶ? ዝተፈጥረ ሃዋህው እውን እዋ፣ ኣፕዴት? እዋ። እንታይ ይመስለካ ስታሊን፣ ኣዝዩ ኣዝዩ ጥንቁቕ ኣተሓሕዛ ስለ ዝተታሕዘ እዚ መደብ፣ ከም ትሪኦ ዘለኻ ዓወት ጥራይ እዩ ዝጓናጸፍ ዘሎ ስጋ ሕጂ። ዘጋጠመና መሰናኽል የለን። እቲ ንዓበየ መሳርሒና ምስጢር ኮይኑ ስለ ዝጸንሐ፣ ንስኻ እውን ብቐረባ ትከታተሎ ስለ ዘለኻ፣ ስለ ዘለኻዮ እውን ብጣዕሚ እዩ ጽቡቕ ድግስግስ ዘሎ። ዝመጽእ ዘሎ ቀዳመ ሰናብቲ እውን ሓደ ዕብይ ዝበለ ብስራት ክህልወና እዩ። ግን እንታይ ምዃኑ በየን ምዃኑን ኣይግለጽን እዩ። ንግዜኡ ማለት እዩ። ስጋዕ ሽዑኡ ብምስጢር ይተሓዘልና። ግን ጽቡቕ ንኸይድ ኣለና። ብሓፈሻ ትሪኦ ዘለኻ እቲ ዝበረኸ ጫፍ እዩ። ህዝቢ ንህዝቢ ዝጸንሐ ርክብ ኣብ መንግስቲ ሰግር ምህላው ዘርኢ እዩ። ደስ ዘብል ነገር እዩ። ምኽንያቱ ኣብ ትሕቲ ቀይዲ ዝጸንሑ ምልቃቕ እንተተጀሚሩ ካብ ህዝቢ፣ መንግስቲ እውን ኣቓልቦ ገይሩሉ ከም ዘሎ ዘርኢ ስለ ዝኾነ፣ መብዛሕትና እቶም ብዓይኒ ጥርጣረ ክንሪኦ ዝጸናሕና ሰባት፣ ብዓይኒ ፖለቲካ ክንጥምቶ ዝጸናሕና ሰባት፣ ቁሩብ ምሳና ክደናገጹን ምሳና ክስለፉን ንዓና ክሕግዙን እየ ዝጽውዕ በዚ መገዲ። ንስኻ እውን ከተመሓላልፎ ኣለካ እዚ መልእኽቲ ደጋጊምካ። ካልእ ንእግሪ መገደይ ስታሊን፣ እንታይ ምስለካ፣ ኣብ ዝሓለፈ ፕሮስ ናተይ ሓንቲ ቃል መልእኽቲ ሕሊፈ ነይረ። ደዊልካ ኣሪምካኒ ነይርካ። እዋ። ኣብ ናይ ሎም መዓልቲ መደብካ ድያ ኣብ ናይ ትማሊ እውን ብርሃነ ልፍዓተይ ኣብ ናይ ትግራይ ፖለቲካ ምእታው ጽቡቕ ኣይኮነን ዝብል ተንኪፍዋ ነይሩ ኢሎምኒ። ኣነ እኳ ኣይሰማዕኩዋን። እዋ፣ ሓቂ እዩ። ዝኾነ ንስኻ ኣቐዲምካ ነጊርካኒ፣ ኣሪመያ ነይረ እንዴ ስታሊን። ሕጂ ድማ ክደግማ፣ ኣብቲ ፖለቲካ ናይ ትግራይ ኢድ ንምእታው ወይ ጣልቃ ንምእታው ኣይኮነን ነይሩ እቲ ሓሳብ። እንታይ ምዃኑ ብዝርዝር ንዓኻ ነጊረካ እየ። ሕጂ ኣብዚ ምግላፁ እውን ዘድሊ ኣይኮነን። እንድሕር ንህዝቢ ትግራይ ወይ ድማ ነቲ ፖለቲካዊ ተኣሽሙታት ኣብ ኢድ ኣታውነት ወይ ጣልቃ ምእታው እንተስሚዓ ግን በዚ መገዲ እዚ ናትካ መስመር ገይረ ቅሬታ ይሓትት። ኣራይ። እዚኣ ክተመሓላልፈለይ ይደሊ። ድሕሪ ሕጂ ዝድገም እውን ኣይኮነን። ስለዚ እቲ ደስምዖ፣ እቲ ረስኒ ናይቲ ደለናዮ ኩነታት ዝፈጠሮ እንድዩ። እቲ ደስምዖ በቲ ሓደ ወገን ስለ ካብ ዘይምግንዛብ ዝተበለት እያ። ስለዚ እዚኣ ክተሕልፈለይ ይደልየካ ስታሊን። ሓራይ በፂሓ ኣላ ኣወል፣ የቐንየልና። ካሊእ መዓልቲ ኣስፍሕ ኣቢልና ምሳኻ መደብ ክንሰርሕ ኢና። ሎማዓንቲ እዛ ናይ ፅምዶ ጉዳይ ናይ ዓድዋ መንደፈራ፣ ከምኡ እውን ፅባሕ ንፅበዮም ዘለና ልዕሊ 100ን ገለን እየ ሰሚዐ ኣለኹ። ሓቂ ድዩ እቲ ቁፅሪ ፅባሕ ዝኣትው? እወ፣ እወ፣ እወ። ኖ፣ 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 ዝኣትው ኣይኮነን። ብሓፈሻ ኩሎም እንድዮም። እወ። ኩሎም እንድዮም። ከባቢ 100 እንድዩ እቲ ቁፅሪ። እንታይ ይመስለካ? እቶም ዝኸዱ ንዓድዋ ዝመፁ ትሕቲ ፍርቂ እዮም ናይቲ ቁፅሪ። እወ። ዝምለሱን ዝኸዱን እንድዮም ሕጂ ተፈላልዮም ዘለዉ። ሎማዓንቲ ግን ኩላቶም ብሓንሳእ እዮም ኣብቲ በዓል ዘለዉ። ኣብ መንደፈራ። ጽባሕ ሕጂ እቶም መንደፈራ፣ እወ። እቶም ዝኸዱ ብፍታው ብናቶም ምርጫ ስለ ዝኾነ፣ ሕጂ ቁፅሪ፣ ንፁር ቁፅሪ ክበካ ኣይክእልን እየ። 50 ክኸዱ ክእሉ፣ 60 ክኸዱ ክእሉ ማለት እዩ። እቶም ዝተርፉ ግን ብርግፅ ማለት እንታይ ኣጋጢሙና፣ ኡታት እውን እንታይ ተራእዩ ነይሩ መስለካ? ክኸዱ ዝሓሰቡ፣ ክተርፍ እየ ዝበሉ፣ ክተርፉ ዝሓሰቡ፣ ክኸይድ እየ ዝበሉ ከዓ ስለ ዘለዉ፣ ከም ቁፅሪ፣ ንፁር ቁፅሪ ክበካ ኣይክእልን እየ። ብሓፈሻ ግን ከባቢ 100 እየ። ኦኬ፣ ኦኬ። የቐንየለይ ኣወል፣ የቐንየለይ እሞ ብሩኽ ምሸት ይኹነልካ። ኣባኻትኩም መሽዩ ኣሎ። ደጊምና ካሊእ መዓልቲ ክንረኽበካ ኢና። Thank you. Alright. Thank you. ክቡራት ተመልከትቲ፣ ከምቲ ዝሰማዕኩምዎ እዩ፣ ኣብ ዝተፈላለየ ብዙሕ ፃዕርታት ዝተኻየደሉ እዩ። እዚ ናይ ፅምዶ ናይ ሎማዓንቲ ዝነበረ ናይ ዓድዋን ናይ መንደፈራን ኩዕሾ እግሪ ፀወታ ምልክትካ እውን ካልኦት እውን ኣብ ዝተፈላለየ መንገዲ ኣብ ኤርትራ ዝነበሩ ዜጋታት፣ ንኣቶም ብዛዕባ ናይ ምምላስ እውን ኣብ ዝተፈላለየ መንገዲ ዝነበሩ ንሳቶም ኣለዉ። ብዝርዝር ካሊእ መዓልቲ ዋላ ክንምለሰሉ እምበር ብዙሕ ፀገማት ዘጋጠሞም ኣሎ። ኣብቲ ኤምባሲ ክንደይ እናተጉላሉ፣ ክንደይ ፀገማት እናገጠሞም ዝነበሩ ተጋሩ፣ ተወለድቲ ኣምሓራ፣ ተወለድቲ ኦሮሞ፣ ተወለድቲ ካሊእ ብሄር ተኮይኖም ቀልጢፎም ብቲ ኤምባሲ ንክምለሱ ይግበሩ፣ ዝሓተተ ማለት እዩ። ተጋሩ እንተኮይኖም ግን ማእለያ ዘይብሉ ገንዘብ እንዳሓተቱ በሊዖም በሊዖም ኣዲስ ኣበባ ዝኸዱ ናይቲ ኤምባሲ ሰራሕተኛታት ኣለዉ። ብዝርዝር ኣለና። ኣነ ፐርሰናል እውን ዝረኸብክዎም ሰባት ኣለዉ። ፋሲሊቴት ዝገበርናሎም ሰባት እውን ኣለዉ። ፅባሕ ንፅበዮም ኣለውና እውን እቶም ብኣካል ብዙሕ ነገር ፅዒርና ነምፅኦም ሰባት ኣለዉ። ተመሳሳሊ ኬዛት ተሊእዎም እውን ብኡ መንገዲ ክተሓዝ ከም ዝግብኦ እሞ ጎስጓስ እውን ክግበር ከም ዝግብኦ፣ እዚ ድማ ውዒሉ ሓዲሩ ናይ ፅምዶ ኣካል እውን ምዃኑ ክነዘኻኽር ንደሊ። ዕርዩ ድማ ክጥንክር ኣለዎ። ናይ ህዝቢ ርክብ ምእንታን ክብ ክብል፣ ናብ መንግስታት እውን ምእንታን ሓፍ ክብል ዝግበር ፃዕሪ ኩሉ ክተባባዕ ኣለዎ ክንብል ንደሊ። ሕፅር ዝበለ ናይ ሓበሬታ ኢና እዚ ክንወኩም መፂና። ምስ ኣወል ስዒድ ኢና ሓቢርና ያው ሓበሬታ ክነካፍለኩም ፀኒሕና። ስለተኸታተልኩምና ኣዚና ነመስግን። ተመልከትቲ ናይ ፅምዶ ናይ ዛላምበሳ መወዳእታ ክንዕድመኩም እሞ ክንመፅእ ሳብስክራይብ ግበርዎ። ቻነል ሓደሽቲ ተኮይንኩም ላይክ ግበርዎ። ሚድያኹም ደግፎ ዘለኹም ፅኒሕና ናይ ኣምሓርኛ መደብ ክህልወና እዩ። ተመልከትቲ የቐንየልና። An elephant. እዚ ንዚ ግን ባይዘ ብጣዕሚ እንትን ኮይኑ ደስ ዝብል እንትን እዩ። ሙሉእ እስቲ ጎረ ቤተሰብ፣ እንታይ ክንብል ኮይና ሙሉእ ጎረ። ኣነ ኣብ ዝሓለፈ እዋናት ንህዝቢ ዝትንክፍ፣ ንህዝቢ ዘቐይም፣ ንህዝቢ ዝጎድእ ስራሕ እንተነይሩኒ፣ በዚ ክቡር ዕለት ኣብ ቅድሚ ኩልኹም ስድራይ እቕረ ክትብሉለይ ይሓትት። የቐንየለይ። ሓንቲ እያ ኣለና፣ ሓንቲ ትግራወይቲ እያ ኣለና። ኩላህና ትግርኛ ንዛረብ፣ ኩላህና መልክዕና ሓደ፣ ቋንቋና ሓደ፣ ባህልና ሓደ፣ ኩሉ ሓደ ዓይነት እዩ። ንሕና ዝፈለየና ኣካል የለን። ስለዚ ንሕና እዚ ጽምዶ እዚ ናይ ብሓቂ ጽምዶ እዩ። ስለዚ ፍቱን መድሓኒት እዩ ጽምዶ ዝበሃል ነገር። ስቕ ኢሉ ስለተባህለ ጥራሕ ገይረ ኣይወስድን ኣነ፣ ካልእ ሰብ እውን ከምኡ ኣይወስድን። ፍቱን መድሓኒት። ምኽንያቱ ሓደ ብዕራይ ሒዝካ እንታይ ዶ ትገብር ኢኻ? ካልኣይ ልፍንቲ እንተዘይወሲድካሉ እንታይ ዶ ትገብር ኢኻ? ልፍንቲ እንተወሲኻ ምህርትኻ ተእቱ፣ ትስስን፣ ትህብትም፣ ትረብሕ። መሬት ኤርትራ ትግራዋይ ዝፈልጣ፣ መሬት ትግራይ ከኣ ኤርትራዊ ዝፈልጣ፣ ማንም ሰብ ካሊእ ኣይፈልጣን እዩ። ብወለድና ብወለድኹም ብርቡሓት ዓበይቲ ዝምሰል ምስላ ኣሎ ኣብ ዓዲ ኢሮብና። ናይ ንጉሰ ይነብርን ናይ ሓወይ ይተርፍን እዩ። ናይ ሓው ኩሉ ግዜ ኣሕዋት ክሻዕ ዝኾንና ንሕና ኣይተርፍን። ሰላም ሰለስተ ፊደል ዝሓዘት እያ። ንሰላም ምሽካማ ከቢድ እዩ። ክቡራት ስድራ ቤት፣ ሰላም ተተሸኪምካያ ግን ሰላም ኮንካ ትነብር። ከምዚ ሕጂ እዚ ኣብ መርዓ ከምዚ ኢልካ ኣብ ዳስ ተኣኪብካ እንዳሰሓቅካ እንዳተደሰትካ ትውዕል ኣሕዋት ኮንካ ማለት እዩ። ሰላም እንተዘይሃልዩ ግን ከምቲ ዝነበርናዮ እሞ ንሕና ሓደ ኣካል ኢና፣ ህዝቢ ኤርትራን ህዝቢ ትግራይን ሓደ ትንፋስ፣ ሓደ ኣካል፣ ሓደ ህይወት ኢና። ካብ ቀደም፣ ካብ ትውልዲ፣ ካብ ጥንቲ ሸዊት ሓንቲ ግራት፣ ጸባ ሓንቲ ላሕሚ ኢና። ኣስላምና ክስታንና ኩልና መተዓድምቲ መዋስብቲ፣ መተዓድምቲ መባልዕቲ መሳትይቲ፣ መቓብርቲ መዳብስቲ፣ መናብዕቲ መተሓዝንቲ፣ ሓደ ህይወት ኢና፣ ሓደ ኣካል ኢና፣ ዝፈላለ የብልናን። እንስሳ እኳ ገዛን ይፈልጣ፣ ኣብ በረኻ ውዒለን ናብ መገዝአን ይኣትዋ፣ ደረተን ይፈልጣ። ንሕና ደረተ የባእሰናን መሬተ የባእሰን። ህዝቢ ኤርትራን ትግራይን ብቐደሙስ መዓስ ዶ ደልይዎ እዩ? ብቐደሙ ኣይደለዮን፣ ደልይዎ እውን ኣይፈልጥን። ብመን ደኣ? በቶም ላዕለዎት፣ በቶም ላዕለዎት ናይቲ ይኹን ናይቲ ዝረኦም ዝስምዖምን ነገር ይህሉ ንዓቶም ይፈልጥዎ። ንሕና ግን ኣይተቐበልናዮን፣ ንቕበሎ እውን ኣይነበርናን። ትማል ንግሆ ኣብ ኣንበሰት ተመሓሒልና፣ ኣብ ኣንበሰት ዋምሓና ዶ መዓስ ፈረሰት ዝበሃል ምስላ ኣሎ። እዛ ሰላም እዚኣ ክንክተላ እዩ ዝግብኣና። ንሕና እግዚኣብሔር ክሕግዘና እንድሕር ኮይኑ፣ እዚ ሰላም እዚ ከዓ ኣብ ትግራይን ኣብ ኤርትራን ጥራይ ዘይኮነ፣ ጽባሕ ንግሆ እቶም ጎስጎስቲ ኣካል እንተ ደኣ መስርሕኩም ክቕጽል ኮይኑ፣ መላእ ሃገር፣ ሃገር ምስ ሃገር፣ ሃገር ምስ ሃገር፣ ሕራይ ብጉርብትና ሰላም በጺሕና ኣለና። እዚ ሰላምና ክቕጽል ተስፋና እዩ። ናይ እግዚኣብሔር እሺ ቤተሰብ፣ ከምቲ ዝሰማዕኹሞ ይመስል ናይ ስታሊን ገብረስላሴ መደብ። ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናይ ሎሚ መደብና እዚኦም መስሎም ነይሮም። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ ተተመችኩም ሰብስክራይብ ምግባር ኣይትረስዑ ደቅኖ። ይመችኹም። ሸር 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 ኣሰይ ሸር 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 ላይክ።